ሰላማት ከመይ ውዒልኩም ድሓን ዲኹም? ኣነ ድሓን እየ እግዚኣብሔር ይመስገን። ንዩቱብ ቻናለይ ሳብስክራይብ ጌርኩም ተተባብዑኒ ካብ ልቢ እንዳመስገንኩ ሳብስክራይብ ዘይገበርኩም ከዓ ሳብስክራይብ ጌርኩም ተተባብዑኒ ብትሕትና ይላቦ ማለት እዩ። እምበኣርከስ ለሞዓንቲ ሒዘዮ ዝመፀኹ ርእሲ ኣብዛ ኣብዚ ንሄለት 1,000,000 ብኣማኒ መሲሉ ቀሺ መሲሉ ምስ ካልኣዮም ተለኣኺኦም ኮይኖም ዘታለልዎ ሓፍትና ኮይኑ ንሱ ከዓ ጓራያ ዝበለቶ ነገር ኩላትና ዝተቃወምናዮ ኣሎ ማለት እዩ። ሕጂ እዛ ቆልዓ ኣማኒ መሲሉ ለዛም ኣብ ግሩፕ ክስካብ ምስ ብዙሓት ደቂ ኣንስትዮ ርክብ ዘለዎ ነቲ እምነት ኣድቂቑ ዝፈልጥ እቲ እምነት ብደንቢ ዝተምሃረ ኮይኑ ግን ከ ኣብ ምንታይ ዝተዋፈረ ኣብ ሌብነት ማለት እዩ። ስለዚ እዛ ቆልዓ ካብ መጀመሪያው እቲ 1,000,000 ጠቕላላ ተበሊዕኽኖ ከምኡ ዓይነት እምነት ዘለዋ ፍቲ ጉሩብስ ፍቲ ማሕበር ገለ ዘለዋሲ ከምኡ ዓይነት ጥራሕ ዘይኮነ 1,000,000 ጠቕሊላ ንውጭ ክትከይድ ጥራሕ ዘይኮነስ ብጥርሑ እውን ንኸምዚ ንዚ ጎደለ ንዚ በለ ንዚ ከምዚ ኮነ ንዚ ከምዚ ኮነ ንከምዚ ብጣዕሚ እየን ዝብልዓ ማለት እዩ። ብጣዕሚ እየን ዝሰዳ ንከምዚ እናተባህላ እሱ ናታተን ድሌት ስለዝኾነ ንዓና ይምልከተናን ማለት እዩ። ግን ኣብቲ ኣብ ንስደት ክትከይድ ኢላ ክትስደት ደልያ 1,000,000 እሞ ከዓ ቀሺ ኮይኖም ምስ ተለኣኺኦም መርጌታ ኮይኖም ዝገበርዎ ነገር ብጣዕሚ እዩ ዘሕዝን። ግን እቲ ዋና ማለት እዩ ከየጣየቕካ ሰብ ከይፈልጠኒ ሰብ ከይረኣየኒ ኣብኡ በፂሐ ክዛረበ ከምዚ ምስ ኮንኩ ከምዚ ክገብር እየ ኢልካ ብሕቡእ ትኸዶ ነገር መራ ጉድኣት ኣለዎ፣ ብጣዕሚ ጉድኣት ኣለዎ። ኩሉ ሰብ እዚኦም ኤጀንሲ ከፊቶም ይኹን እዚኦም ፓስፖርት ተውፅኦም ይኹን እዚኦም ገለ ይኹን ኩሎም ንውጭ ዝሰዱ ሰባት ፅባሕ ክመፀልካ እዮም ዝብሉኻ፣ ቀልጢፉ ክመፀልካ እዮም ዝብሉኻ፣ ኣየር ብኣየር ክትከዲኻ እዮም ዝብሉኻ፣ በቃ ኣብዚኣ ተበፂሕካ ኣቲኻ ኢኻ እዮም ዝብሉኻ፣ እዚ ክፈል እዚ ግበር እዚ ወስኽ ጥራሕ እዮም ዝብሉኻ ሞራል እንዳሃቡ ማለት እዩ። እስኻ ካብ ሎሚ ፅባሕ ኣትኹ ኢኻ ጥራሕ ትብል ማለት እዩ። ካብ ናይ ባዕለይ ተመኩሮ እየ ዝነግረኩም ዘለኹ ካብ ናይ ሰብ ኣይኮንኩን። ስለዚ ውጪ ስደት ክትከዳ እንተደሊኽን እኳ ኣብ ሰብ ዝፈለጦ ኣጣያይቅክን ከመይ ብመሰንጀር ተፋሊጥካስ ቀሽስ ናይ ቀሺ ስርሑ እምበር ናይ ኤምባሲን ናይ ኤጀንሲን ስራሕ እንታይ የምፅዎ? ናይ ውጭ መውፃእን ምኻድን እንታይ የምፅዎ? ቀሺ ኣነ ክፈልጥ ኣብ ናይ ቤተክርስትያን ኣገልግሎት እዩ ዝፈልጥ ኣነ ማለት እዩ። ስለዚ ቀሽስ ፕሮሰስ ምውዳእ ዘይሕጋዊ ስደት ጌጋ ኮይኑ ባዕሉ ዘይሕጋዊ ስደት ንኸወድእ ብቱርኪ ጌርካ ብጌርካ ከዓ ብሕጋዊ ኢኻ ትኸይድ እምበር ቱርኪ እውን ዝተወሰነ ኣዋርሕ ከም ትምለስ ትፈልጥ እዩ። ስለዚ ብሕጋዊ ነገር ሰብ ሂወት ሰብ ንምጥፋእ ዝተዋፈረ ቀሽስ ቀሺ ይብሎን ኣነ ካብ መጀመርያው ከምኡ ኢሉ እንትን ክመፀኒ ከሎ ቀሺ ይብሎን። ብምቕፃል ጓራያ እንታይ ኢላ ኣቅሽቲ ተመሲሎም ንህዝቢ ዘይሓስቡ ኣብ ፖለቲካ ዝተሰግሰጉ ኣቅሽቲ ኣለው ኢላ ያው ምስክር ክንዲ መንእሰይ ካብ ስደት ተሪፉ ኣብ ዓዱ ሰሪሑ ክለምዕ መንእሰይ ሰሪሑ ኣብ ዓዱ ክልወጥ ነቲ ዓዲ ብሽምግልና በቲ ንኩናት ዝዳሎ ዘሎ ግደፍ ኣይፋል ኢሎም በቲ ግዛዕ ዝዳሎ ዘሎ ግደፍ ኣይፋል ኢሎም ናብ ሓደ ኣኪቦም እንታሽሙ ዝብሉ ከም ሓደ ቀሽታት ኣብ ከምዚ ይዋፈሩ ማለት እዩ። ኣብቲ ጥፍኣት መንእሰይ ይዋፈሩ ማለት እዩ። ስለዚ ከመይ ጌርና ኢና ቀሺ ዝበሎም ስማዕ ቀሺ ዝበሎም ዝገበሮም ከዓ ኣይትግበር ዝበሃል ምሳሌ ኣሎ። ካልኣይ ጓራያ ክትዛረቦ እንተሃለየት ኣቅሽቲ ናይ ሃይማኖት እምነት ምስ ህዝብን ምስ እምነትን እምበር ምስ ፖለቲካ ይኹን ምስ ዝኾነ ይኹን ዘሰጋስግ የብሎም እውን እዩ። ትኽክል ከዓ ኣላ ንሪኦም ኣለና እኮ መብዛሕትኦም ኣቅሽቲ ዓድና ተንተንቲ ፖለቲካ እዮም። መብዛሕትኦም ኣቅሽቲ ዓድና ደገፍቲ ውድብ እዮም። መብዛሕትኦም ሃይማኖታውያን ናይ ሃይማኖት እንታሽሙ ዘለዎም ኣብቲ እምነት ናይ ሃይማኖት ጉዳይ ክሰርሑ ይትሪኦም ኢኻ። ነናይ ባዕሎም ውድብ ኣለዎም፣ ነናይ ባዕሎም ደገፍ ኣለዎም፣ ነናይ ባዕሎም ከምዚ ኣለዎም፣ ነናይ ባዕሎም ልእኽቶ ኣለዎም ኣብ ትሕቲ መንግስቲ ማለት እዩ። ግን ካብ ማንም ዓይነት ፖለቲካ ነፃ ኮይኖም ማንኛውም ዓይነት ኣካል ናብ ኩናት ከማን ክብገስ ከሎ ነቲ ኩናት ኣይፋል ክብሉ ዝግብኦምና መስቀሎም ሒዞም ይኹን ኣስላማይ ብእስልምናኡ ብትዝኣምነሉ ክርስቲያን ብትዝኣምነሉ ናይ ክርስትና መስቀሉ ገይሩ ነቲ
ዓዲ ኸጥፍ ዝሸባሸብ ዘሎ ፖለቲካዊ ከረጋግኡ ዝግብኦም እዩ ማለት እዩ ስለዚ ኣብ ምንታይ እቲ ጌጋ ንሪኦም ኣለና ኮ እኒአው እኮ 24 ሰዓት ኣብ ላይቭ ኮይኖም ስለ ፖለቲካ ዝትንትኑ ኣቕሽቲ የብልና እንዲና ናይ ኣቦ እምነ ማለት ዝተጠመየ ዝረድእ ዝተጠመየ ዝተፀገመ ዝሕግዝ ንኣመንቱ ዝሕብሕብ ንኣመንቱ ናብ ጥፍኣት መንገዲ ዝመርሕ ዝከላኸል እምበር ኣብ ፍቆዶ ቢሮታት ኣብ ፍቆዶ ናይ ውድብ ፓርቲታት ኣብ ፍቆዶ እገለ እምበር እገለ ይሕሸና ንምባል ብሱር ዘይምልከት ነገር ማለት እዩ ብኣንፃር ከምዚ ንሪኦ ዘለና ኣቕሽቲ ኮይኖም ናብ ዘይሕጋዊ ስደት መናእሰይ ንክሰዱ ኣዋፊሮም ኣቅራሾም ይበልዑ መንእሰይ ይብዝብዙ መንእሰይ ናብ ዘሕማሙ ይእትዉ ማለት እዩ ስለዚ ኣብቲ ዝተዛረበቶ እቶም ኣብዚ ዘይዋፈሩ ኣቕሽቲ እኮ ኣይምልከቶምን ባይዘወይ ኣይምልከቶምን እቶም ከምዚ ዘይዋፈሩ እቶም ኣብ እምነቶም ጥራሕ ዘተኩሩ ኣቕሽቲ ኣይምልከቶምን ስለዚ ክንቃወም ከለና ኣገናዚብና ንቃወም ሕዚ ትማሊ እዛ ቆልዓ ተሰሪቀ ስለ ዝበለት ዋ መስቀል ዝሓዘ ዶ ከምዚ ይገብር ዋ ከምዚ ደይሉ ኩሉ ሰብ ይቃወም ኣሎ ኩሉ ሰብ ይግዝት ኣሎ ኩሉ ሰብ እንታሽም ይብሉ ኣሎ ጓራያ ካብዚ ሓሊፋ እንታይ ኢላ ካብዚ ሓሊፋስ እንታይ ኢላ ጓራያ እዚኣ ትብል ዘላ እቲ ካሊእ ፖለቲካዊ ኣካይዳ እሱ ናይ ባዕላ ኣቋም እዩ ኣፍታ ናይ እምነት ሃይማኖት ዝተዛረበታ ግን እዛ ትማሊ ቆልዓ ዝበለታ እያ ደጊማታ ነዛ ትማሊ ዘላ ትቃወምዎ እንድሕር ኣለኩም ከዓ ናይ እምነት ኣቦታት ኣብ እምነት እምበር ኣብ ፖለቲካ ይኹን ኣብ ዘይሕጋዊ ስደታት ተዋፊሮም መንእሰይ ኣብ ምጥፋእ ክዋፈሩ የብሎም ዳሴት ዛስዋ እያ ከዓ ጓራያ ትዛረብ ዘላ ስለዚ ንሕና ክንቃወም ከለና ንጓራያ እንዳተቃወምና እየ እንዳሃለናስ ነዛ ናይ ትማሊ ቆልዓ ንድግፍ ኣለና ንዋቃዕ ኣለና ነዛ ናይ ትማሊ ቆልዓ ቀሺ ሰሪቕኒ ዝበለት ሓሲኺ ቀሺ ይሰርቕ እንዳ ዘይንብላ ንዓኣ ከምቲ ንጓራያ ኣብ እምነተይ ትእተዊ ሓሲኺ ኣቕሽቲ ዓድና ከምዚያ ይገብሩን እዮም ሓሲኺ ፖለቲካ ከምዘይ ትኾኒ ኢልና ለና ነሻናየ ነዛ ቆልዓ ሓሲኺ ቀሺ ኣይሰርቁን መርጌታ ከምኡ ኣይገብር እዩ ዘይንብላ ኣንኪኦም ኣይኾኑ ከምዚ ገይሮም ኣይኾኑ ከምዚ ኮይኖም ይኾኑ ኢልና ክንክስታይ ክንገብር ዝወዓልናን ዘምሰናን ማለት እዩ ስለዚ መስተውዐልቲ መንእሰይ ንኹን እንታይ ንብል ኣለና ንፍለጥ ትማሊ ንቃወሞ ነበርና ሎሚ ንድግፎ ኣለና ማለት እዩ ስቕና ብዝመፀልና ጥራሕ ኢና ንኸይድ ዘለና ወይ ከዓ እቲ ሰብ ዝኾነ ነገር ስለተዛረበ ብድንጋፀ ጥራሕ ኢና ንድግፍ ዘለና ኣነ ሕዚ ነዛ ቆልዓ ክቃወማ መብተይ ይኽእል እየ ሓሲኺ መስቀል ተሸፊኑ ቀሺ ከምዚ ገይርክ ከምዚ ገይርክ ከምዚ ገይርክ እምበር ቀሺ እዮም ከምዚ እዮም ኢልኪ ዲፕሊ ናይ ሃይማኖት የተዛረበ ክብላ ይኽእል እየ ንጓራያ እንድሕር ተቃዊመ እያ ማለት እዩ ጓራያ ግን ትብል ዘላ እዚ ዓይነት መልእኽቲ እያ ትሕልፈና ዘላ እቶም ኣመንቲ መሲሎም ህዝቢ ዘታልሉ ዘለው ናይ እምነት ኣቦታት ክፃረዩ ኣለዎም እዩ ይኸው ክስካብ ናብ ስደት ብዘይሕጋዊ መንገዲ ንክሰዱ ኢሎም ናይ መናእሰያት ክንደይ ዓመት ዝደኸምኦ ኣቕራሽ የጥፍኡ ኣለዎ ማለት እዩ ባይዘወይ ብጉሩብ ከምዚ ገይሮም መዓት እዮም ዝበልዕዎን ኣይዛረባን እምበር መዓት በእምነት ኣቦታት ዝተበልዓ መዓት እዮም ዲያቆናት መሲለን ስለ ዝብላ እምበር ዲያቆናት መሲሎም መዓት እዮም ገፊፎም ወሲዶሞን ማለት እዩ መዓት ግን ኣይዛረባን ኣብዛ ሕማምን ዝኣተዋ መዓት እየን ስደት በኣቶም እዚ ግበራ ይብልዎን እዚ ስተያ ይብልዎን እዚ ቁፀራ ይብልዎን ገል መዓት እየን ጠይቁ መዓት ስለዚ ኣንሕና ክንቃወም ከለና ርኢና ኣስተውዒልና ሰሚዕና ክኸውን ኣለዎ ስቑኢልና እገለ ስለ ዝተዛረበ ፅልኢት ኣለዎ ኢልና ኣይኮነን ክንከይድ ዘለና እገለ ስለ ዝተዛረቦ ንኣና ነቲ እምነት ሕማቕ ወይ ንምንሻው ኢለ ኣይኮነን ኢልና ክንሓስብ ኣለና ስለዚ ኣነ ክብሎ ዝደሊ ነስተውዕል ነቲ ሓደ ተቃዊምና ነቲ ሓደ ኣይንደግፍ ክልተ ሓደ ዓይነት ነገራት ክመፁ ከለውስ ነቲ ሓደ ደጊፍና ነቲ ሓደ ኣይንቃወም እና እንታይ ክብለኩም ደልየ መሲልኩም እዞም ኣሕዋተይ እምነትና እውን ክልምልምን ፅቡቅ ክኾንን ክንኣምኖን ሰብ ክድግፎን እንተኮይኑ እውን ካብ ከምዚኦም ዝበሉ ዓይነት መታለልቲ ናይ እምነት ኣቦታት ክውገዱ ከለዉ ጥራሕ እዮም እምበር በቲ መፂኦም ሰሪቆም ተባሂሉ እናሸው በቲ መፂኦም ፖለቲካ ተዛሪቦም ገለ ከምዚ ይኹን ኣብ ፖለቲካ እቱ ኣብ ፖለቲካ ከምዚ ኮይና ኣለና ገለ ይሕሰና ገለ ናብ ስራሕ ይመለስ ገለ ናብ ኣብዚ ይምልከቶም ናይ ቤተክርስትያን ስራሕ ይስርሑ ስለዚ እዚ ኢና ክንድግፍ ዘለና ኣቦታትና ኣቦታት ክኾኑን ኣለዎም ንዓዶም ኣቦታትና ፀግዒ መናእሰያት ክኾኑ ኣለዎም ኣቦታትና ፀግዒ ህዝቦም ክኾኑ ኣለዎም ምስ ፖለቲካታት ኣብ መንጎ ሸዋሸዋ ክትፃወቱ የብሎምን እዩ ናትና ኣቋም ለዛ ትንስቑ ኢልክን ናብ ስደት ይኽየድ ኣሎ ተባሂልክን ቅርሽኽን ኣውፂኽን ትህባ ሰባት ብጣዕሚ ኢኽን ትጋግያ ሕተታ መጀመርያ ሕተታ
በየን ይኽየድ እንታይ ይውዳእ ኣነ ኤጀንስታት መዓት ኤጀንስታት ኩሉ መንግስቲ ዝፈልጦ ብኡ ዘይትኸዳ ብውሽጣ ውሽጢ ኣነ ቶሎ ከወደልክ ገለ ዝበሃል ነገር ኣይትእመኖም የለን እቶም ኤጀንስታት ንሶም ኣብኡ ከይመልኣኸን ኣብኡ ፕሮሰስ ከይወዳእኸን ዝኽየድ ነገር ማለት እዩ የለን ማለት እዩ ስለዚ ኣነ ብዚ ወዲእሉ ኸ የቐኒለይ ትባዕኹም ኣይፈለየኒ